ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሃሌሉያ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ንዓኻ ጥራይ፣ ንዓኻ ጥራይ፣ ንዓኻ ጥራይ እየ ዘምልኽ ኣምላኽ ሰማይ። ሰማያዊ ኣቦና ነመስግነካ። ሎሚ ድማ እግዚኣብሔር ከተተንስኣና፣ ከተበርትዓና፣ ካብ ኩሉ ድጋምና ክትነግፈና ኣምላኸይ ንጽሊ። ንስኻ ዘላለማዊ ኣምላኽ ኢኻ። ንስኻ ዓብዪ ኣምላኽ ኢኻ እሞ እግዚኣብሔር በዚ ረፍዲ እዚ ንባርኸካ ኣሎና። ሎሚ ካብ መንፈስካ ዝኾነ ቃል ክንካፈል እግዚኣብሔር ክትረድኣና ንጽሊ። ብሽም ተፍቅሮ ወድኻ የሱስ ክርስቶስ ልዕል በል። ኣሜን። ሰላም ንዓኹም ይኹን። ከመይ ቀኒኹም? የሱስ ክርስቶስ ጎይታ እዩ። ከመይ ቀኒና? እሺ፣ ሕጂ ድማ ብሻውዓይ ክፋል በጺሕና ኣለና። ኣብ ዝሓለፉ ክልተ ክፋላት ክንጥንቀቐሎም ዘለና ነገራት ርኢና ነርና። ሎሚ እውን ሳልሳይ ክንውስኸሎም ኢና ማለት እዩ። ናይ ሎም መዓልቲ ትምህርትና እንታይ ዝብል እዩ? ህላውነቱ ዶ በረኸቱ ዝብል ክንካፈል ኢና ማለት እዩ። ምኽንያቱ ሓደ ካብቲ ኣብ ምድረ በዳ፣ ሓደ ካብቲ ሰባት ክጭነቑ ከለዉ፣ ሰባት ብብዙሕ መከራ ክሓልፉ ከለዉ ዝገጥሞም ነገራት እንታይ እዩ ተዳ ኢልኩምኒ፣ ኣቋራጭ መንገዲ ደሊኻ ናብቲ ነገራት ምእታው እዩ ማለት እዩ። እዚ ድማ ካብ ምንታይ ዝመጸ እዩ ተዳ ኢልኩምኒ፣ ካብቲ ጸቕጢ ናይታ ዓለም ወይ ከዓ ካብቲ ጸቕጢ ናይቶም ኣብ ዙርያና ዝርከቡ ንዕኦም ሳትስፋይ ንምግባር፣ ንዕኦም ድሌታቶም ንምርካብ፣ ንዕኦም መን ምዃንና ከነርኢ ኣብ እንሓስቦ ነገራት እዩ ዝኸውን ማለት እዩ። ንኣብነት ኣብዚ ጽሑፍ ዘጸኣት 33 ጥቕሲ 3 ምስ እንርኢ፣ ንሱ ናብታ ጸባን መዓርን እተውሕዝ ምድሪ ክእትወካ እዩ፣ ንስኻ ተሪር ክሳድ ህዝቢ ኢኻ እሞ ኣብ መንገዲ ምእንታን ከየጥፍኣካስ ኣብ ማእከልካ ኣይክድይብን እየ በሎ ይብለና ማለት እዩ። ኣብዚ ቃል እግዚኣብሔር ክዛረብ ከሎ እንታይ እዩ ዝብል ዘሎ? ናብቲ ዝተማባጻዕኩልካ፣ ናብቲ ዝሃብኩኻ ተስፋ፣ ናብቲ ዝረኣኹልካ ነገር ኪድ እቶ። እንተኾነ ኣነ ግና ምሳኻ እንታይ ኣይገብርን እየ? ኣይክኸይድን እየ። ህላውነተይ ካባኻ እንታይ ክገብር እየ? ክወስድ እየ ክብሎም ከሎ ኢና ንርኢ ማለት እዩ። ስለዚ ሰባት ኣብዚ እዋን እዚ እንታይ እዮም ዝመርጹ? ንምንታይ እዩ ተዳ ኢልኩምኒ እዚ ነገራት እዚ ክልተ ተወዳዳሪ ነገር ዝኸውን ተዳ ኢልኩምኒ፣ ኩሉ ሻዕ ዓለምና ትህበና ፕሬዠር ኣሎ፣ ዓለምና ትህበና ጸቕጢ ኣሎ፣ ሰባት ዝህቦና ኤክስፔክቴሽንስ ኣሎ ማለት እዩ። ንናቶም ትጽቢታት፣ ንናቶም ኤክስፔክቴሽን፣ ንናቶም ሸውሃት ክትከፍት ክትብል ትመርጾም ምርጫታት እዩ። ምኽንያቱ ኣምላኽ ምሳኻ ምስ ዝህሉ ምናልባት ዓለም ኣይትርእዮን እያ። ምናልባት እቶም መወዳድርትኻ ኢልካ ትሓስቦም ሰባት ኣይርእይዎን እዮም። ዓለምና ትርእዮ እንታይ እዩ ተዳ ኢልኩምኒ፣ ዝጭበጥ ነገር እያ ትርኢ ማለት እዩ። ዓለምና ትርእዮ ነገር እንታይ እዩ ተዳ ኢልኩምኒ፣ ናትካ ኣቺቭመንት፣ ናትካ ብልሒ፣ ናትካ ካሊእ እያ ትርኢ ማለት እዩ። ስለዚ ኣብዚ እዋን እዚ ብጸቕጢ ናይ ካልኦት ዶ ንዕኡ ከተርዊ ትጽዕር ወይሲ ህላውነት ኣምላኽ ይኣኽለኒ እዩ ትብል ማለት እዩ? እንታይ ይኸውን ምርጫኻ? ስለዚ እምበኣርከ በረኸትኩም ኪዱ ውረሱ፣ እንተ ኣነ ግን ኣብ ማእከልኩም እንታይ ይገብርን እየ ዝብሎም ዘሎ? ኣብ ማእከልኩም ኣይከይድን እየ። ኣብዚ እዋን እዚ፣ ሶሪ፣ ተጋግያ ኣላ እታ ጥቕሲ፣ ጥቕሲ 14 እያ። ገጽካ ምሳና ዘይከይድ እንተኾይኑስ ካብዚ ኣይተደይበና ክብል ከሎ ሙሴ ንሪኦ ማለት እዩ። ገጽካ ምሳና ዘይከይድ ተኾይኑ፣ ህላውነትካ ምሳና ዘይከይድ ተኾይኑ፣ ንስኻ ብኣካል ምሳና ዘይትኸይድ እንድሕር ኮንካሲ እንታይ እዩ? በረኸትካ ይትረፈና። ንምንታይ? ሙሴ ሓደ ነገር ተረዲእዎ ኣሎ ማለት እዩ። ካብ ብዘይ ኣምላኽ ናብ ከነኣን ናብታ መዓርን ጸባን እተውሕዝ መሬት ምስ ኣምላኽ ኣበይ ይሓይሽ እዩ ዝብል ዘሎ ማለት እዩ? ኣብ ምድረ በዳ ይሓይሽ እዩ ዝብል ዘሎ ማለት እዩ። ስለዚ ምርጫታትካ ኣብዚ እዋን እዚ እንታይ እዩ ዝኸውን? ብጸቕጥታት ተደሪኽካ ንነገራት ክትምልስ ኢልካ ዶ ትኣትዎስ ወይሲ ምስ ህላውነት ኣምላኽ ኣብ ምድረ በዳ ትመርጽ ማለት እዩ? የሱስ ክርስቶስ ጎይታ እዩ። ሎሚ እውን ነፍሲ ወከፍና እዚ ድምፂ ዘይስማዕ ሕቶ እዚ እዩ ዝቐርበልና ማለት እዩ ንኹልና ኣመንቲ። ነየናይ ትመርጽ? ህላውነቱ ዶ? ንሱ ብኣካል ምሳኻ ክመላለስ፣ ርዝነቱ ከዕጥቐካ፣ ክሕልወካ፣ ክባርኸካ፣ ናብ ዓወት ዘበለ ክመርሓካ ዶ ንዕኡ ትጸባበስ? ወይሲ ናትካ ጎደናታት ብምኽታል፣ ወይሲ ነቲ ናይ ዓለም ጸቕጥታት ዝመጸካ ነገራት፣ ካብ ወለድኻ ክኸውን ይኽእል እዩ፣ ካብ ብዙሕ ነገራት ክኸውን ይኽእል እዩ። እንታይ ትገብር? የሱስ ክርስቶስ ጎይታ እዩ። ገና ናብ ጎይታ ምስ መጻኻ እዮም እዞም ነገራት እዚኣቶም ዝጅምሩ። ረኣዮም፣ ከማኻ ጴንጤ ኣብ ዝኾነ ዓወት ኣይበጽሑን። ረኣዮም፣ ለሚሶም እዮም። ረኣዮም፣ ምንም ትርጉም የብሎምን። ረኣዮም፣ ኣብ ከምዚ ነገር እዚ ሰኒፎም፣ ኣብ ትምህርቲ ሓሚቖም፣ ኣብ ገለ ገይሮም ዝብሉኻ መወዳእታ የብሎምን ማለት እዩ። ስለዚ ነቲ ናቶም ጸቕጥታት ከተርዊ ዶ ትዘልቕሲ ወይሲ ኣብቲ ዘለኻዮ ነገር ትጸንዕ ዝብል ነገር እዩ ማለት እዩ። ኢየሱስ ክርስቶስ ጎይታ እዩ። ህላውነት ማለት ግን እንታይ ማለትና እዩ? ህላውነት ኣምላኽ ክንብል ከለና ሓደ ዝስምዓና ወይ ኩነት ጥራይ ዘይኮነሲ ኣምላኽ ብገዛእ ርእሱ ምሳናን ኣብ ማእከልናን ክኸውን ከሎ ማለት እዩ። ኣምላኽ ብዓብዩ እንታይ ክኸውን ከሎ ማለት እዩ? ኣብ ማእኸልካ ክርከብ ከሎ እዩ ማለት እዩ። ነዚ ነገር እዚ ከዓ ሙሴ ኣብ 33:14 ተመኒዎ ኣሎ። ገጽካ ምሳና ዘይከይድ እንተኾይኑ እንታይ? ናብታ ምድሪ እቲኣ እንታይ ትግበረና ኢልዎ? ኣይተደይበና፣ ኣይንኺድ፣ ኣብዚ ጠጠው ንበል፣ ምሳኻ ይሕሸና ኣብዚ እዩ ዝብሎ ዘሎ ማለት እዩ። እዚ ከዓ ክሕልወናን ክመርሓናን ክልውጠናን ብቐንዱ ከዓ ሕብረት ምሳና ክገብርን ካብ ምህንጣዩ ዝተላዕለ እዩ ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣሜን ዶ? ያ፣ ስለምንታይ ኢና ግን ንሕና ዝያዳ ህላውነት ኣምላኽ ካብ በረኸቱ ክንመርጽ ዘለና? ንምንታይ ኢና ንኣምላኽ ካብ ውህበታቱ ንላዕሊ ክንመርጽ ዘለና? ንምንታይ እዩ ምስኡ ምዃን ካብ ካልኦት ነገራት ኣዕቢና ንሪኦም? ካብ ካልኦት ስለ ዝሰማዕናዮ ኣይኮነን፣ ወይ ድማ ካልእ ካልእ ስለ ዝኾነ ኣይኮነን። እንታይ ደኣ እንተ ደኣ ኢልኩምኒ፣ ባዕሉ ቃሉ እንታይ ይገብረና እዩ ማለት እዩ? ብዙሕ ረብሓታት ካብ ምስኡ ምዃን ዝተላዕለ ይነግረና እዩ። እኳ ደኣ ጠቒስካ ከማን እንታይ ክትገብሮ ኣይትኽእልን ኢኻ፣ ክትበጽሖ ኣይትኽእልን ኢኻ። ሓደ ኢልና ክንርኢ እንድሕር ኮይንና ግና፣ ህላውነት ነቲ ኣካል እዩ እንታይ ዝገብሮ? ዘምጾ። ነቲ ምንጪ ኩሉ ነገር እዩ እንታይ ዝገብሮ? ናባኻ ዘምጾ። በረኸት ግን ንዑ እንታይ ኣይገብሮን እዩ? ኣየምጽኦን እዩ። እንድሕር ኢዱ ጥራይ ትጥምት ኮንካ፣ ካብ ብዙሕ ነገር ክትተርፍ ትኽእል ኢኻ ማለት እዩ። ናብኡ ትጥምት እንድሕር ኮንካ ግና እንታይ ትገብርን ኢኻ? ኣይትሓፍርን ኢኻ። ገጽካ ድማ እንታይ ይገብር እዩ? የንጸባርቕ እዩ። ኣሜን ዶ? ኣሜን ዶ? ያ፣ ቅድም መንግስቲ ኣምላኽን ጽድቁን ድለዩ፣ እዚ ኩሉ ድማ እንታይ ክገብረኩም እዩ ዝብለና ዘሎ? ክውሰኸልኩም እዩ ዝብለና። ህላውነት ኣምላኽ ምስ እትደሊ፣ ካብ ህላውነቱ ዝተላዕለ ኩሉ እቲ እስኻ ሃረር ትብሎ እውን ሳትስፋይ ይኸውን እዩ ማለት እዩ። ምኽንያቱ ምንጪ ኩሉ ነገር መን እዩ? ንሱ እዩ። ኣሜን ዶ? ግን እቲ ዝተዋሃብካዮ ምንጪ ድማ እንታይ እዩ ዝኸውን? ንሱ ዘለኣለማዊ ኣምላኽ ስለ ዝኾነ፣ ንሱ ድማ ዘለኣለማዊ ነገር ይኸውን እዩ ማለት እዩ። ንሱ ዘይብሉ በረኸት ግና እንታይ ኣይኮነን ማለት እዩ? ነባሪ ኣይኮነን። ምስ ግዜ እንታይ ዝኸውን እዩ? ፌድ ዝኸውን እዩ። ምስ ግዜ ዝጠፍእ እዩ። ምስ ግዜ ዝመክኽ እዩ ማለት እዩ። ዓወት ኣይኮነን ተጸልዩ፣ ኣቺቭመንት ኣይኮነን ተጸልዩ፣ ግን ህላውነት ኣምላኽ ዘይብሉ ውጽኢት፣ ውጽኢት ኣይኮነን። ኢየሱስ ክርስቶስ ጎይታ። ኣሜን። ኣሜን። የስ፣ እቲ ባራኽ እንተ ደኣ ኣልዩሲ፣ እቲ በረኸት ዘይተርፍ እዩ። ኣሜን። እቲ ባራኽ እንተልዩ፣ እቲ በረኸት እንታይ ይከውን እዩ? ኣይተርፍን እዩ። በረኸት ግን ንበይኑ ምስ ዝመጽእ ኩሉ ሻዕ እንታይ እዩ ንብል ኣለና? ግዜያዊ እዩ። ባራኽ ግን እንታይ እዩ? ዘለኣለማዊ እዩ። ብሓደ ነገር ጥራይ ከ ኣይኮነን ዝባርኸካ፣ ብኩሉ ኩርናዓት እዩ ዝባርኸካ። ኣሜን። ኣሜን ዶ? ምናልባት ብገንዘብ ተደኣ ተባሪኽካ፣ ገንዘብካ ንህይወት ኣይኮነካን እዩ። ኣምላኽ ተለካ ግና ኩሉ ነገር እዩ ዝኾነልካ። ኣሜን። ስለዚ እምበኣርከስ ህላውነቱ ዘብህገና ብቐንዱ ንዕኡ ስለ ናባና ዘምጾ እዩ። ብቐንዱ ንሕና መሕደሪኡ ስለ ንኸውን እዩ። ብቐንዱ ንሕና ድንኳኑ ስለ ንኸውን እዩ። ንሱ ቅዱስ ከም ዝኾነ ድማ ነታ ድንኳኑ ኣብኣ ሓዲሩ ከይቀደሳ እንታይ ኣይገብርን እዩ ማለት እዩ? ኣይተርፍን እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ካልኣይ ህላውነቱ ይልውጠካ እዩ። በረኸት ኣይልውጠካን እዩ። እንተለወጠካ ኸዓ ናብ ክፉእ ነገር እዩ ዝልውጠካ፣ ናብ ትዕቢት ይወስደካ፣ ናብ ብዙሕ ክፉእ ነገራት ይወስደካ እዩ። ንሱ ግና ናብኡ፣ ናብ ልክዕ ምስሊ ወዲ ኣምላኽ ክሳዕ እትመስል እንታይ ናይ ምግባር ዓቕሚ ኣለዎ? ናይ ምልዋጥ ተኽእሎ ኣለዎ። ቃል ኣምላኽ ክዛረብ ከሎ ንሕና ኩላትና ከም ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ ኢሉ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣይኡ እንታይ ንኸውን ኢና? ንልወጥ ኢና። ኩሉ ግዜ ንመን ኢኻ ትመስል ተደኣ ኢልኩምኒ፣ ነቲ ርእዮ ኢኻ ትመስል። ኣሜን። ነቲ ቢሆልድ ትገብሮ ነገር ኢኻ እናተለወጥካ ትኸይድ። ስለዚ ኣብ ህላውነቱ ምዃን እንታይ ተደኣ ኢልኩምኒ፣ ይልውጠካ እዩ። እንታይ ይልውጥ? ልብኻ ይልውጦ፣ ኣተሓሳስባኻ ይልውጦ፣ ባህሪኻ ድማ ይልውጦ። ሰባት ድማኒ ምስ ካልኦት ሰባት ኣይኮነን ዝነብሩ፣ ምስ በረኸቶም ኣይኮነን ዝነብሩ፣ ምስ ባህሪኦም እዮም ዝነብሩ። ኢየሱስ ክርስቶስ ጎይታ እዩ። እስከ ምስ ባህርየ እየ ዝነብር በሉ። ኢየሱስ ክርስቶስ ጎይታ እዩ። ስለዚ ነቲ ካብኡ ዝተላበስካዮ ባህሪ እንታይ ናይ ምንባር ተኽእሎ ኣለካ ማለት እዩ? ንዕኡ ናይ ምንጽብራቕ ተኽእሎ ኣለካ። ንዕኡ ምስ እተንጸባርቕ ድማ ኩሉ ግዜ ደጋጊመ ዝብሎ፣ ሰባት ውጽኢት ምርጫታትና ስለ ዝኾኑ፣ ምርጫታትና ድማ ውጽኢት ናይ ባህርያትና እዮም። የሱስ ክርስቶስ ጎይታ እዩ። ካብ ባህሪና ተደሪኽና ኢና። ኢንቴግሪቲ ዘለዎ ሰብ እንድሕር ኮይኑ ባህሪኡ ናይ ኢንቴግሪቲ ነገር ክመርጽ ብግዲ እዩ ማለት እዩ። የሱስ ክርስቶስ ጎይታ እዩ። ስለዚ ባህሪ ካብ ኣምላኽ ናይ ምልባስ ተኽእሎ ኣለዎ። ኣብ ህላውነቱ ዝውዕል ሰብ ንዕኡ ናይ ምምሳል ተኽእሎ ኣለዎ ማለት እዩ። የሱስ ክርስቶስ ጎይታ እዩ። ኣብ ሓደ ዓዲ ኣብ ሓንቲ ናይ ባይብል ጋይድ ዘንብቦ ዝነበርኩ ሓደ ግዜ ይዝከረኒ። እንታይ ኢሎም ይኣምኑ ነይሮም ኢልዎም እቶም ዓድስ፣ ነዚ ከውሒ እዚ ዝመስል እዩ ነዚ ዓዲ መጺኡስ እንታይ ዝገብራ ዘድሕና ኢሎም ይኣምኑ ነይሮም ኢሎሞም። ወትሩ ተሲኡ ሓደ መንእሰይ ሽዑ እንታይ ይገብር? ነቲ እምኒ ይሪኦ ማለት እዩ። ነዚ ዝመስል እዩ ማለት ድዩ ነዚ ዓድና ከድሕና? ነዚ እምኒ ዝመስል እዩ ማለት ድዩ ነዚ ዓድና ከድሕና? ንግሆ ንግሆ ተሲኡ ካብ ምርኣዩ ዝተላዕለሲ ንሱስ ነቲ ከውሒ ክመስል ጀሚሩ ኢሎሞ። ሽዑ እቶም ህዝብስ ንዑ ክሰግድሉ ጀሚሮም፣ ንህለ እቲ ከውሒ መጺኡ ኢሎም ማለት እዩ። ስለዚ ንኣምላኽ ኣብ ጸጽባሕ ምርኣይ፣ ኣብ ህላውነቱ ምውዓል፣ ኣብ ህላውነቱ ምሕዳር ናቱ ገጸ ባህሪ ናይ ምልባስ ተኽእሎ ኣለዎ። ናብኡ ናይ ምልዋጥ ተኽእሎ ኣለዎ። በረኸት ግን ክልውጠካ ኣይክእልን እዩ። ኢየሱስ ክርስቶስ ጎይታ እዩ። በረኸት ምናልባት እንተ ደኣ ለዊጥካ ናብ ትዕቢትን ናብ ካልእ ብዙሕ ነገራትን እዩ ዝልውጠካ። ስለዚ እዩ እምበኣርከስ ከም ብቕሉዕ ገጽ ናብኡ እትርኢ እንድሕር ኮንካ ወትሩ ካብ መንፈስ ጎይታ ካብ ክብሪ ናብ ክብሪ ናብቲ ምስሊ ኣርኣያ ልክዕ ከምቲ ኣብ ኤፌሶን ኢልዎ ዘሎ ማለት እዩ። ናብ ልክዕ ሙሉእ ሰብኣይ ክሳዕ እትበጽሕ እንታይ ናይ ምግባር ተኽእሎ ኣለዎ? ናይ ምልዋጥ ተኽእሎ ኣለዎ። ስለዚ ኢና ንሕና እንታይ ንብህግ ማለት እዩ? ንዕኡ ብኣካሉ ንብህጎ። ንኢዱ ዘይኮነ፣ ንተግባር ኣእዳዉ ዘይኮነስ ንመን? ንዕኡ። ነቶም ኣግራብ ዘይኮና ንሰግድሲ ነቶም ኣግራብ ህያው ዝገበረ ኢና ንሰግድ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እምበኣርከስ ሓደ ካብቲ ብሉጽ ነገር ንዕኡ ዘሀንጥየና፣ ንዕኡ ዘመንየና፣ ንዕኡ ሃርር እንብሎ እንታይ እዩ ተዳእልኩምኒ? ናብኡ ናይ ምልዋጥ ተኽእሎ ስለ ዘሎ ማለት እዩ። ተኽእሎ ጥራይ ዘይኮነ ከዓ ርግጽ ዝኾነ ነገር ስለ ዝኾነ ማለት እዩ። የሱስ ክርስቶስ ጎይታ እዩ። ኣሜን ዶ? ሰላምን ዕረፍትን ይህብ እዩ። ኣሜን። ቃል እግዚኣብሔር ክዛረብ ከሎ ገጸይ ምሳኻ ይኸይድ ከዕርፈካ ኸዓ እየ በሎ። ዕረፍቲ ኣብ ማእኸል በረኸት ኣይርከብን እዩ። ዕረፍቲ ኣብ ብዙሕ ነገር ኣይርከብን እዩ። ዕረፍቲ ዝርከብ ኣብ መን እዩ እንተ ደኣ ኢልኩምኒ? ኣብ ኣምላኽ እዩ። ብብዙሕ ነገር ተጨኒቓ ዝጸንሐት ነፍሲ፣ ብብዙሕ ነገር ተኣሲራ ዝጸንሐት ነፍሲ ናብ ህላውነቱ ምስ ኣተወት እያ ትዓርፍ። ኣሜን። ኣብ ህላውነቱ ምስ ኣተወት እያ ትቐስን። ምኽንያቱ ኩሉ ናይዚ ዓለም ሓልዮቱ እንታይ ክገብር ይጅምር እዩ? ክግፈፍ ይጅምር እዩ። የሱስ ክርስቶስ ጎይታ እዩ። ነቲ ጽኑዕ ዝሃቐንኡ ኣባኻ እተማሕጸነ ብሰላም፣ እወ ብሰላም እንታይ ትገብሮ ኢልና ኣሎ? ትሕልዎ። የሱስ ክርስቶስ ጎይታ እዩ። ሰላም ኣብ ዝኾነ ነገር ኣይርከብን እዩ። ሰላም ኣብ ብዙሕ ቦታታት ከይድካ ኣይትረኽቦን ኢኻ። መዘናግዒ ከይድካ ኣይትረኽቦን ኢኻ። ኣብ ካልእ ከይድካ ኣይትረኽቦን ኢኻ። ምናልባት ክትጸቕጦ ትኽእል ኢኻ። ክትፈትሖ ግን ኣይትኽእልን ኢኻ። ኣሜን? ኣሜን ዶ? ዝጸቐጥካዮ ነገር ከዓ ናይ ምፍንጃር ተኽእሎ ኣለዎ። Which means ሓደገኛ እዩ ማለት እዩ። ሶሉሽን ኢኻ ክትረኽበሉ ዘለካ ነገር። ንሱ ድማ እዩ እንታይ እዩ? ነቲ ጽኑዕ ዝሃቐንኡ ናብኡ ዝተማሕጸነ እንታይ ይገብሮ እዩ? ብሰላም ይሕልዎ እዩ። ሰላም ውሽጡ ይዕገስ እዩ፣ ይሃዲ እዩ። ስለዚ እዩ ህላውነት ኣምላኽ ጥራይ እዩ ነቲ ኣብ ውሽጥና ዘሎ ማዕበል እንታይ ክገብሮ ዝኽእል? ከህድኦ ዝኽእል። ስለዚ እዩ ሰባት ንህላውነት ኣምላኽ ዝያዳ እንታይ ክገብሩ ዘለዎም ማለት እዩ? ክህንጠዩ ዘለዎም። ንህላውነት ኣምላኽ ክጸምኡ ዘለዎም። ኣብ ብዙሕ እዋን ከምኡ ይብለና እዩ ማለት እዩ። ህድእ በሉ፣ ኣነ ኣምላኽ ምዃነይ ከዓ እንታይ ግበሩ? ኣስተብህሉ። ኣብታ ትሕቲ ጽንዕቲ ኢዱ ምስ እተዐቀብ፣ ኣብ ኣኽናፉ ምስ እተጽልል፣ ካብ ህላውነቱ ዝተላዕለ እቲ ኣዝዩ መጨነቕ ዝበሃል ነገር እንታይ ክገብረካ ኣይትርእዮን ኢኻ? ከጨንቐካ ኣይትኽእልን። ካብ ህላውነትካ ዓሪፋ። የሱስ ክርስቶስ ጎይታ እዩ። ኣይኮን። የስ፣ ካብ ህላውነቱ ዝተላዕለ እንታይ ትረክብ ኢኻ ንብል ጸኒሕና? ሰላምን ዕረፍትን ትረክብ ኢኻ ማለት እዩ። ካልእ መሪሕነት ይህብ እዩ። በረኸትካ ክመርሓካ ኣይክእልን እዩ። እቲ ትረኽቦ ነገር ክመርሓካ ኣይክእልን እዩ። እቲ ዘለውኻ ነገር ዳይሬክሽን ክቡኻ ኣይክእሉን እዮም። መሪሕነት ዝበካ መን ጥራይ እዩ? ህላውነት እዩ። እግዚኣብሔር ንኹሉ ግዜ ክመርሓካ፣ ኣብ ምድሪ ኣጻምእ ንነፍስኻ ከጽግባ፣ ንዕጽምትኻ ድማ ከበርትዖ እዩ ኢሉ ኣሎ ኢሳያስ 58:11። ዳይሬክሽን ዝርከብ ኣብ መን እዩ እንተ ደኣ ኢልኩምኒ? ኣብ ኣምላኽ እዩ። መሪሕነት ዝርከብ ኣብ መን እዩ እንተ ደኣ ኢልኩምኒ? ኣብ ኣምላኽ ምህዳእ እዩ። ደቂ እስራኤል ኣብ ኣምላኽ ስለ ዘይሃዱ እዮም ዳይሬክሽን ጠፊእዎም። ስለዚ ን40 ዓመት ኣብ ሓደ ኸረን እንታይ ክገብሩ ከለዉ ዝረኣናዮም ማለት እዩ? ሸንኮለል ክብሉ ዝረኣናዮም ኣብ ምድረ በዳ ማለት እዩ። ስለዚ ህላውነት ኣምላኽ ዘለዎ ሰብ ግና ኣብ ምድረ ኣጻምእ ኣብቲ ብሶላ ዘይብሉ እውን እንታይ ክገብር ኣይትርእዮን ኢኻ? ኣይጠፍእን እዩ። የሱስ ክርስቶስ ጎይታ እዩ። ስለዚ ጋይዳንስ ዝርከብ ኣብ ትሕቲ መን እዩ ተዳኢልኩምኒ? ኣብ ህላውነቱ እዩ ጋይዳንስ ዝርከብ። ኣብ ህላውነቱ እዩ መሪሕነቱ ዝርከብ። ምስ ኣምላኽ ዝጓዓዝ ሰብ ናብቲ ዝተባህለሉ ጥራይ ኣይኮነን ዝበጽሕ። በታ ቅንዕቲ መንገዲ ኸዓ እንታይ ይገብር እዩ? ይኸይድ እዩ። በየነይቲ ይኸይድ እዩ? በታ ቅንዕቲ መንገዲ። ቅንዕቲ መንገዲ ክንብል ከለና ሰጥ ዝበለት ማለት ኣይኮናን። ብብዙሕ ነገር ክንትርጉሞ ይኽእል ኢና። ብዘይ ዝኾነ ናይዚ ዓለም ምምስሳል እዩ ኣቺቭ ዝገብሮ። ብዘይ ዝኾነ ኣብ ሓጢኣት ካልኦት ብዘይ ምሕባር እዩ ነታ ነገር እቲ ኣቺቭ ዝገብሮ። የሱስ ክርስቶስ ጎይታ እዩ። ብዝሓፀረ መንገዲ እዩ ነቲ ነገር ናይ ጎይታ እንታይ ዝገብሮ? ኣቺቭ ዝገብሮ። ደቂ እስራኤል መንገዲ 11 መዓልትን ክንሳ እያ 40 ዓመት ወሲዳትሎም። ጋይዳንስ ኣጥፍዮም፣ መሪሕነት ኣጥፍዮም፣ ኣብ ህላውነት ኣምላኽ እንታይ ክገብሩ ኣይገደለዩን ማለት እዩ፣ ኣይተኣዘዙን። ስለዚ በታ ቅንዕቲ መንገዲ ኸዓ ትኸይድ ኢኻ። ብቁመት እንድሕር ዓቂንካዮ ዝሓፀረት እያ። ብቅድስና እንድሕር ከብድካ እታ ጎደና እቲኣ ናይ ቅዱሳት ጎደና እያ። ብብዙሕ ነገራት እንታይ ዝገብረካ ማለት እዩ? በታ ቅንዕቲ መንገዲ እዩ ዝመርሓካ። ምእታውን ዘይምእታውን ደይኮነሲ ብዙሓት ጎየይቲ እኮ ክኣትዉ ይኽእሉ እዮም። መበል 80 ኾንካ ግን ክእቶኻ ይከኣል እዩ። እታ ናይ ኣምላኽ መንገዲ ግን ቀዳማይን ብቕንዕትን ብጽፍፍትን ብዘይትዕንቀፈላ መንገድን እያ። የሱስ ክርስቶስ ጎይታ እዩ። እዚ ድማ ካብ ምንታይ ዝተላዕለ እዩ ተዳኢልኩምኒ? ካብቲ ኣብ ህላውነቱ ዘሎ መሪሕነት እንታይ ምግባር ማለት እዩ? ዝተላዕለ እዩ። የሱስ ክርስቶስ ጎይታ እዩ። ኣሜን። ስለዚ መሪሕነት ይህብ እዩ እቲ ህላውነቱ። ስለዚ ንህላውነቱ ትብህጎ ፍጽም ኣይትጠፍእን ኢኻ። ፍጽም ናይ ዘየለ ምርጫታት ኣይትመርጽን ኢኻ። ፍጽም በቲ ትዕንቀፈሉ ደይኮነስ ኳኳት ብዘይዕዘብዋ መንገዲ። ኢማጂን ኳኳት በረርቲ እዮም ምሽ? በረርቲ ብላዕሊ ክትሪኦ ዘይትኽእል ነገር ክንሱ ኳኳት ክዕዘብዋ ብዘይክእሉ መንገዲ ግና እንታይ ይገብረካ እዩ? ንሱ ይመርሓካ ይብለካ ኣለኹ። የሱስ ክርስቶስ ጎይታ እዩ። ኣሜን ዶ? ስለዚ እምበኣርከስ ኣብ ምድረ በዳ ምስ እንኸውን ህላውነቱ ዶ ወይስ ንበረኸቱ? ንከነኣን ዶ ጥራይ ንጥምትሲ ወይስ ምስኡ ኣብ ምድረ በዳ ንመርጽ? የሱስ ክርስቶስ ጎይታ እዩ። ኣሜን። ካልእ ህላውነቱ ዘብህገና እንታይ ተዳኢልኩምኒ? ኣብ ግዜ ፈተና እውን እንተኾነ እንታይ ስለ ዝገብረና እዩ? የጽንዓና እዩ። ኣብ ግዜ ብዙሕ ነገር እንጓሳቆሎ፣ ኣብ ግዜ ብዙሕ ነገር እንጭነቆ፣ ነፍስና ብብዙሕ ነገር ዝጸባ እውን ምርጫታትና ኩሉ ሻዕ ብነገራት ተጸቒጡ እንታይ ይከውን እዩ? ኣይዝንብዕን እዩ። ወይ ብነገራት ክስታይ ኣይከውን፣ ዲክቴት ኣይከውን እዩ ማለት እዩ። ኣሜን። ብማያት ምስ እትሓልፍ ኢሉ ምሳኻ ክኸውን እየ። ብብዙሕ ምስ ኣይ ሚን፣ ብውሒዝ ምስ ትሳገር ከዓ ኣይከጥሕለካን እዩ። ብሓዊ ምስ እትኸይድ ኣይክትነድድን ኢኻ፣ ሃልሃልታ እውን ኣይክህምኾካን እዩ። የሱስ ክርስቶስ ጎይታ እዩ። መቸም በረኸት ካብ ሓዊ ኣየድሕነካን እዩ። ካብ ማይ ካብ ምጥሓል ሒዝካ እኮ ዳ ጥሕል ክብደት ስለ ዘለዎ የሱስ ክርስቶስ ጎይታ እዩ። ኣሜን ዶ? ልብኻ ናይ መሓዝ ተኽእሎ ኣለዎ። ሓቀይ? ቃል ኣምላኽ ክዛረብ ከሎ እንታይ ድዩ ኢሉ? ኣብቲ ነገርካ ዘሎ ልብኻ ኣብኡ ኣሎ ኢልዎ። ሓቀይ? ንምንታይ ተዳኢልኩምኒ? ኩሉ ሻዕ ትውጠጥ ኢኻ። ኩሉ ሻዕ ነገር ይስሕበካ እዩ ማለት እዩ። ስለዚ ኣብ ማያት ምስ እትኣቱ ከድሕነካ ኣይክእልን እዩ። ሒዝካ እኳ ዳ ይኣቱ። ኣብ ሓዊ ምስ ትኣቱ ሒዝካ ኣይድሕንን እዩ። ወዲ ኣምላኽ ግና ምስ በዓል ምስቶም ሰለስተ ኣዕሩኽ ናይ ዳንኤል እንታይ ክገብር ከሎ ርኢና ኢና። ካብ ሸውዓተ ዕጽፊ ዝጓሃረ ሓዊ ክምንዝዖም ከሎ ርኢናዮ ኢና ማለት እዩ። ንስኻ ምሳይ ኢኻ እሞ ብሩባ ሩባ ድነመት እኮ እንተኸድኩ ክፉእ ኣይፈርህን እየ ኢሉ ዳዊት ኣብ መዝሙር 23። ስለዚ ኣምላኽ ምሳኻ ካብ ምህላው ዝተላዕለ ብብዙሕ ጎደና እኮ እንተሓለፍካ ምንም ግን እንታይ ትኸውንን ኢኻ? ካብኡ ካብቲ ዘለኻዮ ከም ወርቂ ሸውዓተ ዕጽፊ ተኾሊዕኻ ደኣ ትወፅእ እምበር ኣይትጠፍእን ኢኻ። ስለዚ ኻ ወትሩ ህላውነቱ ወትሩ ንዕኡ፣ ወትሩ ንዕኡ ትብህግ ማለት እዩ። ኢየሱስ ክርስቶስ ጎይታ እዩ። ስለዚ ኣብ ግዜ ፈተና እውን እንተኾነ ካብ ህላውነቱ ዝተላዕለ ዕሩፍ ኢኻ። ኣሜን። ካብ ህላውነቱ ዝተላዕለ እንታይ ኣለካ? ሰላም ኣለካ። ንነገራትካ ዲክቴት ዝገብሮም ጭንቀትን ፈተናን ኣይህሉን ማለት እዩ። ካልእ ሓጎስ ይህብ እዩ። በረኸት ሓጎስ ኣይህብን እዩ። እንተ ደኣ ኣስተውዒልኩሞ ሓደ በረኸት እንድሕር ኣቺቭ ገይሩ ሓደ ሰብ እንደገና ድማ ካሊእ እዩ ዝብህግ፣ እንደገና ድማ ካሊእ እዩ ዝብህግ፣ እንደገና ድማ ካሊእ እዩ ዝብህግ ማለት እዩ። ዕረፍቲ ትበሃል የለን። ንሱ ግን ኣብ ቅድሚ ገጽካ እንታይ ኣሎ ኢልዎ? ናይ ሓጎስ ጽጋብ ኣሎ። ጳውሎስ ብስጋስ እንታይ ረኺቡ ክንብል ኢና? ምንም። ምንም እዩ ብስጋ ወላ ሓንቲ ዘይረኸበ ጳውሎስ። ግን እንታይ ክበሃል ከሎ ንሪኦ? ጸጋይ ይኣኽለካ ክበሃል ከሎ ንሪኦ ማለት እዩ። ተሓጎሱ፣ ብጎይታ ተሓጎሱ ይብለኩም ኣለኹ ክብል ከሎ ንሪኦ ማለት እዩ። ምንም ዘይረኸብካ እንክንስኻ፣ ምንም ዘይብልካ ዋላ እኳ እንተመሰልካ፣ ኣብ ቅድሚ ኣምላኽ ግን እንታይ ትኸውን? ብናይ ሓጎስ ጽጋብ ናቱ እንታይ ትገብር ማለት እዩ? ትጸግብ ማለት እዩ። ኣሜን። ስለዚ ኣብ የማናይካ ከዓ ንዘለኣለም ብፅእና ኣሎ ኢልዎ። ስለዚ እዮም ከዓኒ መደንገጻት እትብሎም ኣመንቲ ወርትግ ልቦም እንታይ ዝገብር ማለት እዩ? መዛሙር ክፍልፍል ትሪኦ ማለት እዩ። ካብ ምንታይ ዝተላዕለ? ካብ ህላውነቱ ዝተላዕለ። እቲ ኣነ ዝህበኩም ሰላም ከምቲ ዓለም ትህበኩም ሰላም ኣይኮነን ኢሉ። ምኽንያቱ ንሳቶም ዝደልይዎ ሰላም ኣብ ካሊእ እዩ ማለት እዩ። ንሳቶም ዝደልይዎ ነገራት ብኡ ዲክቴት ዝኸውን እዩ ማለት እዩ። እቲ ናትካ ሰላም ግና ብኣምላኽ ጥራይ እንታይ ዝኾነ እዩ ማለት እዩ? ዲክቴት ዝኾነ እዩ ማለት እዩ። ኣምላኽ ጥራይ ክትርጉሞ ዝኽእል ኢንክሪፕትድ እዩ። መንፈስ ኣምላኽ ዝሓደሮ ተዘይኮይኑ ሰብ ምንም ሰብ ከስተውዕሎ ኣይክእልን እዩ። ኣብ ናይ ቴክኖሎጂ ኢንክሪፕሽን እዮም ድብልዎ። ዲኮድ ክትገብሮ ኣለካ እንተ ደኣ ክትፈልጦ ኾንካ ማለት እዩ። Which means ካብቲ ናይ ማሽን ላንጉጅ ናብ ናይ ሂውማን ላንጉጅ ክትቅይሮ ኣለካ ከተንብቦ ተኾንካ። ነቲ ናይ መንፈስ ላንጉጅ ድማ ናብ ናይ ዓለም ላንጉጅ ክትርጎም ኣላ ዓለም ክትርድኦ ተኾይና። የሱስ ክርስቶስ ጎይታ እዩ። ስለዚ እምበኣርከስ ኣብ ቆሮንጦስ ምዕራፍ 2 ከምኡ ኢልና ዘሎ ጥቕሲ 11 ነቲ ኣማኒ ምንም ከንብቦ ዝኽእል የለን። ኣሜን። የሱስ ክርስቶስ ጎይታ እዩ። ስለዚ እምበኣርከስ እቲ ኣብ ህላውነቱ ካብ ምህላውካ ዝተላዕለ፣ ኣብ ህላውነቱ ካብ ምውዓልካ ምሕዳርካ ዝተላዕለ እንታይ ኣለካ ወርትግ ንብል ኣለና ማለት እዩ? ሓጎስ ኣለካ ማለት እዩ። የሱስ ክርስቶስ ጎይታ እዩ። ብነገራት ዝተሓጎሰ እንታይ ኣይገበርናን? ኣይረኣናን። መወዳእታ ንሪኦ ድማ እንታይ ተደኣልኩምኒ? እቲ ናይ ብሓቂ ውርሻ ዝበሃል መን እዩ? መን እዩ? ንሱ እዩ። ኣሜን። እግዚኣብሔር ድማ ንኣሮን በሎ፣ ኣብ ምድሮም ርስቲ ኣይሃሉኻ፣ ኣብ ማእከሎም ከዓ ግዳ ኣይሃሉኻ፣ ኣብ ማእከል ደቂ እስራኤል ግዴኻ ርስትኻን መን እዩ? ኣነ። ካህን ናይ ዘመን እዚ መን እዩ? ንሕና ኢና። ኣሜን። ስለዚ ውርሻና መን እዩ? ንሱ እዩ። ኢየሱስ ክርስቶስ ጎይታ እዩ። ወርቅን ብሩርን ኣይኮኑን፣ መሬትን ካልእን ኣይኮነን። ውርሻና መን እዩ እንተ ደኣ ኢልኩምኒ፣ ኣምላኽ ብዓብዩ እዩ ግዴና። ኣምላኽ ብዓብዩ እዩ በረኸትና። ኣምላኽ ብዓብዩ እዩ ናትና ነገር ንብሎ፣ ንውከሎ፣ ንምክሓሉ መን እዩ እንተ ደኣ ኢልኩምኒ፣ ኣምላኽ እዩ ማለት እዩ። ኣምላኽ ዝግድዩ ህዝቢ ድማኒ ተሓዚ የብሉን። ኢየሱስ ክርስቶስ ጎይታ እዩ። ኣሜን ዶ? ያ፣ ምናልባት ሰባት ብዙሕ ውርሻ ይበኣሱ ይኾኑ፣ ብብዙሕ ውርሻ ይቃጸጹ ይኾኑ፣ ኣብ ብዙሕ መጋባእያታት ይውዕሉ ይኾኑ። ኣብ መጋባእያ ዘይወስድ ውርሻ፣ ዘየቃጽጽ፣ ዘየበኣስ፣ ንኹሉ ዝኣክል ግን ኣምላኽ ኣለና። ኣሜን። ኣምላኽ ኣለና። ስለዚ እምበኣርከስ ኣብ ናይ ምድረ በዳ እዋናትና ምርጫታትና ክጥዕ ዘለዎ። ምርጫታትና መን ክኸውን ዘለዎ ማለት እዩ? ህላውነቱ። ልክዕ ከምቲ ሙሴ ንስኻ ምሳና ዘይትኸይድ እንድሕር ኮንካሲ እንታይ ኣይትግበረና ኢልዎ? ካብዚ ምድሪ ዝናብ ኣይትውሰደና ድበሎ፣ ንሕና ድማ እዚ ነገር እዚ ክንመርጽ ክንክእል ኣለና ማለት እዩ። እዚ ነገር እዚ እንታይ ክንገብር ክንክእል ኣለና? ክኸውን ክኽእል ኣለዎ ምርጫና። ኣብ ዓለም ብዙሕ ርኢና ኢና። መጽሓፍ ቅዱስ እውን ብዙሕ ግዜ እንታይ ጌርና ኣሎ ማለት እዩ? ምስክርነት ሂብና ኣሎ። ንኣብነት ናብ ዘፍጥረት 13 ጥቕሲ 10 እንድሕር ወሲደኩም፣ ዘፍጥረት 13። ከምዚ ድብል ጽሑፍ ንርኢ። ሎጥ ከኣ ዓይኒ ቋሕ ኣቢሉ ብዘሎ እቲ ጎልጎል ዮርዳኖስ ኩሉ ማይ መሊእዎ ከም ዘሎ ረኣየ። እግዚኣብሔር ንሶዶምን ጎሞራን ከየጥፍአን ከሎ እቲ ንዞዓር እተኣተወሉ ከም ገነት እግዚኣብሔር ከም ምድሪ ግብፂ ነበረ። ሽዑ ሎጥ ንኹሉ ጎላጉል ዮርዳኖስ ረኣየ። ሎጥ ከኣ ናብ ምብራቕ ኣቢሉ ተጓዓዘ እሞ ንሓድሕዶም እንታይ ገበሩ? ተፈላለዩ። ምስ መን እዮም ተፈላልዮም? ምስ ኣብርሃም እዮም ተፈላልዮም። ስለዚ ሎጥ ክልተ ምርጫ ነይርዎ ማለት እዩ። ከም ኩሉ ሰብ ወይ ምስ ኣብርሃም ክኸይድ እሞ ካብቲ መሰዊኢ ናይ ኣብርሃም ወትሩ እንታይ ክገብር? ክቋደስ ምርጫ ነይርዎ። ወይ ድማ ከምቲ ኩላ ዓለም ትገብሮ ቋሕ ኣቢልካ ዒንትኻ ኣበይ ኣሎ ዝለምለመ፣ ኣበይ ኣሎ ዝለምዐ፣ ኣበይ ኣሎ ዝሓሸ፣ ኣበይ ኣሎ ንዓይ ብሉፅ ገይሩ ከርእየኒ ዝኽእል ኣብ ቅድሚ ካልኦት ኢልካ እንታይ ክትገብር ትኽእል ኢኻ ማለት እዩ? ክጥምት ትኽእል ኢኻ ማለት እዩ። ሎጥ ክኸይድ ከሎ ኢና ንርኢ፣ ክፈላለ ከሎ ምስ ኣብርሃም ንሪኦ ማለት እዩ። ምርጫታቱ ግን ጥዑይ ነይሩ ዶ ተልኩምኒ? ጥዑይ ኣይነበረን። መጽሓፍ ቅዱስ እውን ጋና እንታይ ዝብለና ዘሎ? ንሶዶምን ገሞራን ኣምላኽ እንታይ ከይገበረ እንከሎ? ከየጥፈአን እንከሎ። ግና ጽዋኦ ናይ ሶዶምን ገሞራን ኣብ ቅድሚ ኣምላኽ እንታይ ይገብር ነይሩ እዩ ማለት እዩ? ይመልእ ነይሩ ማለት እዩ። ስለዚ ብዒንቲ ኣምላኽ ተትሪኦ ነይሩ፣ ነታ ምድሪ እቲኣ እንታይ ምገበራን? ኣይምበሃጋን ነይሩ። ብዓይኑ ስለ ዝረኣየ ግን እንታይ ክገብር ከሎ ንሪኡ? ነቲ ነገራት እዚ ክምርጾ ከሎ ንርኢ ማለት እዩ። ኣብ ክንዲ ነቲ ኣምላኽ ናይ ኩሉ ነገር ዝውንንሲ ንመን ብሂጉ? ንምድሪ ሶዶምን ጎሞራን ክብህግ ከሎ ንርኢ ማለት እዩ። ኢየሱስ ክርስቶስ ጎይታ እዩ። ኣብ መወዳእታ ድማ ሎጥ ርኢናዮ። ኣይኮነን ዶ ትሕዝትኡ ሲ ህይወቱ ኸማን ብቐይቀይ ክትናገፍ ከላ ርኢና ኢና። ሰበይቱ ኸዓ እሞ ኣብ መንገዲ ክኸስራ ከሎ ርኢና ኢና ማለት እዩ። ስለዚ ምናልባት ዝለመዓልካ ክመስለካ ክእል እዩ። ምናልባት ብዘይህላውነት ኣምላኽ ምርጫታትካ ዝቐንዐ ክመስለካ ክእል እዩ። ምናልባት ብዘይህላውነት ኣምላኽ ነገራት ዝሳኽዑ ዘለዉ ክመስለካ ይኽእል እዩ። መወዳእትኦም ግን መወዳእታ ናይ ሎጥ ክኸውን ግዲ እዩ ማለት እዩ። እቶም ዝሓዝካዮም ኣብ ኢድካ ኣይጸንዑን እዮም። እቶም ዝወነንካዮም ኣብ ኢድካ ኣይተርፉን እዮም። ስለዚ ጎይታ የሱስ እንታይ ኢሉ? ብልዑ ኣብ ዘይበልዖ፣ ነቐዝ ኣብ ዘየንቅዞ፣ ሰረቕቲ ኩዒቶም ኣብ ዘይረኽብዎ ሃብትኹም እንታይ ግበሩ? መዝገብካስ ኣብ ሰማያት ኣቐምጥ ዝበሎ ማለት እዩ። ምኽንያቱ ሙሉእ የብሉን፣ ውዱእ የብሉን። ምኽንያቱ ኣምላኽ እንተ ደኣ ኣለካ ኩሉ ኣለካ። ኣሜን። በረኸት በይኑ ግን ከም ሎጥ እንታይ ኣይገብረካን እዩ ማለት እዩ? ውሕስነት ኣይኮነካን እዩ። ውሕስነት ኣይኮነካን እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ካልኣይ ጽሑፍ ከም ኣብነት ንሪኦ እንተ ደኣ ኢልኩምኒ፣ ኣብ ማርቆስ ምዕራፍ 10 ጥቕሲ 17 ኸዓ ከም ዝብል ብዛዕባ ሓደ ሃብታም ሰብኣይ ኣሎ። ማርቆስ ምዕራፍ 10 ጥቕሲ 17። ኣብ መንገዲ ክኸይድ ከሎ ድማ ሓደ ናብኡ ጎየ፣ ተንበርኪኹ እውን፣ "ኣታ ሄር መምህር፣ ናይ ዘለኣለም ህይወት ምእንቲ ክወርስ እንታይ ክገብር?" ኢሉ ሓተቶ። የሱስ ከኣ በሎ፣ "ንምንታይ ሄር ትብለኒ? ብዘይ ሓደ ኣምላኽ ሄር የልቦን። ነቲ ትእዛዛት ትፈልጦ ኢኻ። እነ ኣይትስረቕ፣ ኣይትዘሙ፣ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ኣይትዓምፅ፣ ኣቦኻን ኣዴኻን ኣኽብር።" ንሱ ኸኣ፣ "መምህር፣ እዚ ኩሉስ እንታይ ይበሎ? ካብ ንእስነተይ ጀሚረ እሕልዎ ኣለኹ" በሎ። የሱስ ከኣ ጠሚቱ ፈተዎ እሞ፣ "ሓንቲ ጎዲላትካ፣ ኪድ፣ ዘሎ ኩሉ ሸጥካ ንድኻታት ሃብ፣ ኣብ ሰማይ ድማ መዝገብ ክትረክብ ኢኻ እሞ ንዓ ሰዓበኒ" በሎ። ንሱ ግና እዚ ቃል እዚ እንታይ ገብረ? ተኸፍአ። ብዙሕ ጥሪት ነበሮ እሞ እናጓሃየ ከደ ይብለና ማለት እዩ። እዚ ሰብ እዚ ሃብታም እዩ። ኩሉ ብገንዘብ ክትገዝኦ ትኽእል ነገር ክገዝእ ዝኽእል እዩ ማለት እዩ። ነታ ናይ ዘለኣለም ህይወት ግን ብገንዘቡ ክገዝኣ ከም ዘይክእል ኣይፈለጠን። ነታ ናይ ዘለኣለም ህይወት እንታይ ክገብራ ኣይክእልን እዩ? ብገንዘቡ ክገዝኣ ከም ዘይክእል ኣይፈለጠን። ስለዚ ካብ ምስ ጎይታ ምዃን፣ ካብ ምስ የሱስ ምዃንስ ምስ መን ምዃን መሪጹ? ምስ ጥሪቱ ምዃን መሪጹ ማለት እዩ። ኣሕዋተይ፣ ኣብ መጽሓፍ ቅዱስ ብዙሕ ዓይነት ካረንሲ እዩ ዘሎ። ብዙሕ ዓይነት ገንዘብ ኣሎ። እዚ ንሕና ንፈልጦ ገንዘብ እቲ ዝሓሰረ ገንዘብ እዩ። እዚ ንሕና ንፈልጦ ገንዘብ እንታይ ዓይነት ገንዘብ እዩ? ዝሓሰረ ገንዘብ እዩ። እቲ ዝዓበየ ገንዘብ ነፍሳት ክዕድግ ዝኽእል ግን ጎይታ የሱስ ጥራይ እዩ። የሱስ ክርስቶስ ጎይታ እዩ። ኣሜን ዶ? ያ። ሰብሲ በጃ ነፍሱስ እንታይ ክህብ ዘይምኽኣለ ኢልዎ ጎይታ የሱስ? እንታይ እሞ ክህብ ዘይክእል በጃ ነፍሱ? ዝሃበ እንተሃበ ግን ንነፍሱ እንታይ ክገብራ ኣይክእልን እዩ? ክወሓሳ ኣይክእልን እዩ። ክወሓሳ ኣይክእልን እዩ። ክዕድጋ ኣይክእልን እዩ። የሱስ ክርስቶስ ጎይታ እዩ። ስለዚኦም ሰባት በዚ ናይ እዛ ምድሪ ባጤራ እንታይ ክኾኑ ዘይብሎም እንተ ደኣ ኢልኩም፣ ክታለሉ ዘይብሎም። ካብኡ ዝዓብዩ ባጤራታት ኣለዉ ካልኦት። እቲ ካልኣይ ኢለ ዝኣምነሉ ባጤራ ድማ እቲ ብጎንኻ ዘሎ ሓውኻ እዩ። ኣሜን። መን እዩ? ሓውኻ እዩ። ሓሚምካ ዝኣልየካ ገንዘብካ ኣይኣልየካን እዩ። ደኺምካ ሞራል ዝበካ ገንዘብካ ሞራል ኣይበካን እዩ። ጽምዋ ተበሊዕኻ ዝበጽሓካ ገንዘብካ ኣይበጽሓካን እዩ። መን እዩ? እቲ ብጎንኻ ዘሎ እዩ። እስኻ ኢኻ ባጤራ እስከ በልዎ። የሱስ ክርስቶስ ጎይታ እዩ። ብማንም ነገር ክትዕድጎ ኣይትኽእልን ኢኻ ንሓውኻ። እምነት እውን ባጤራ እዩ ኣሕዋተይ። እታ 12 ዓመት ደም ዛሕዛሕ ዝበላ ሰበይቲ ብዘሎ ገንዘባ ንሓኻይም ሒባ ክትሓዊ ዘይከኣለት፣ ዘፈር ጎይታ የሱስ ሒዛ ዝሓወየት፣ እምነት እውን ባጤራ እዩ። ገንዘብካ ክሕውየካ ዘይከኣለ እምነትካ ኣብ ቅድሚ ኣምላኽ እንታይ ገይሩ የቑመካ እዩ? ይሕውየካ እዩ። ስለዚ ኢና ነዚ ናይዛ ዓለም ባጤራ ክንንዕቆ ዘለና። ክብሪ ክንህቦ ዘይብልና፣ ብሰንኪ ብኡ ምስ ኣሕዋትና ክንበኣስ ዘይብልና፣ ብሰንኪ ንሱ ምስ ካልኦት ክንሰሓሓብ ዘይብልና ማለት እዩ። ኢየሱስ ክርስቶስ ጎይታ እዩ። ኣሜን። እዚ ሃብታም ሰብኣይ እዚ ድማ እዚ ነገር እዚ ኣይተረድኦን። ናይዚ ዓለም ነገር ንልቡስ ኣስቢሕዎ፣ ክሳዱ ኣትሪርዎ። ስለዚ ንዑ ክመርጽ ተገዲዱ ማለት እዩ። ነዚ ናይዚ ዓለም ባጤራ ጥሪቱ ክሸይጥ ኣይደለየን። ካብ ህላውነት ምስ ጎይታ ካብ ምህላውስ ምስ መን መሪጹ ማለት እዩ? ምስ ጥሪቱ ምህላው። ምስ ጥሪት ምህላው ገንዘብ ክህልወካ ክእል እዩ። ነፍስኻ ግን ኣይምታን እዩ። ህይወት ግን ኣይሂበካን እዩ። ንህይወት ከ ኣይኮነካን እዩ። ኣሜን? ኣሜን ዶ? ኣሜን ዶ? ኢየሱስ ክርስቶስ ጎይታ እዩ። ክልተ ካራክተር ድማ ንሕልፍ ኢልና ካብ ንበረኸቱ ሲ ንህላውነቱ ዝመረጹ ክንርኢ ኢና። ሓደ ካብኣቶም መን እዩ እንተ ደኣ ኢልኩምኒ፣ ብዙሓት ክንጠቅስ ንኽእል ኢና። ኣብርሃም ክንብል ንኽእል ኢና፣ ሄኖክ ክንብል ንኽእል ኢና፣ መወዳእታ ይብሎምን። ከም ኣብነት ክኾነና ግን ኣብ ሙሴ ምዕራፍ፣ I mean፣ ዘጸኣት ምዕራፍ 33 ጥቕሲ 12 ክወስደኩም። ዘጸኣት 33 ጥቕሲ 12 ከምዚ ዝብል ኣሎ። ሙሴ ድማ ንእግዚኣብሔር፣ "እንሆ ንስኻ ነዚ ህዝቢ እዚ ኣደይቦ ትብለና ኣለኻ፣ ምሳይ ንመን ከም እትሰድድ ከኣ ንስኻ ኣየፍለጥካንን። ንስኻ ግን ብስምካ እፈልጠካ ኣለኹ፣ ኣብ ዓይነይ ድማ ሞጎስ ረኺብካ ኢኻ ትብለና ኣለኻ በልካኒ። እምበኣርሲ ኣብ ዓይንኻ ሞጎስ እንተ ደኣ ረኺበስ፣ ምእንቲ ኣብ ዓይንኻ ሞጎስ ክረክብ በጃኻ መንገድኻ ኣፍልጠኒ፣ ነዚ ህዝቢ እዚ ኸኣ ህዝብኻ ከም ዝኾነ ርአ" በሎ። እግዚኣብሔር ድማ "ገጸይ ምሳኻ እኸይድ፣ ክዕርፈካ ኸኣ እየ" በሎ ይብለና ማለት እዩ። ኣሜን ዶ? ሙሴ ካልእ ኣይደለየን። ሙሴ ንከነኣን ክጎይ ኣይደለየን። ሙሴ ነተን ዝተባህልኦ ነገራት ክውንን ኣይተጓየን። ነታ መዓርን ጸባን እተውሕዝ መሬት ኣይደለየን። እንታይ ዳ? ኣብዛ ምድረ በዳ እዚኣስ ምስ መን? ምሳኻ። ኣብ ህላውነትካ ይሕሸኒ እዩ ዝብል ዘሎ። ልክዕ እዩ፣ ምሳይ ትኸይድ እንድሕር ኮንካ ክንከይድ ንኽእል ኢና። ተዘይኮይኑ ግና ምሳኻ ኣብ መን ይሕሸኒ? ኣብዚ ምድረ በዳ። ምኽንያቱ ምድሪ ከነኣን ካልኦት መጺኦም ክሕዝዋ ይኽእሉ እዮም። መወዳእታ እስራኤል ርኢናዮ እንዲና። ብብዙሓት ነገስታት ትጓሳቆል ኣይነበረት እንድያ። ብብዙሓት ኣይተረግጸት እንድያ። በረኸት ክትውንኖም ትኽእል ኢኻ፣ ዘለዓለማውያን ግን ኣይኮኑን። ኣምላኽ ተዘይብሎም እንታይ ኣይኮኑን? ዘለዓለማውያን ኣይኮኑን። ሙሴ ግን ካብ ህላውነት ኣምላኽ ምርጭኡ ዝተላዕለሲ ክሳዕ መወዳእታ ምስ ሞተ እኳ ደኣ ብሚካኤል መልኣኽ ገይሩ ክሕልዎ ከሎ ንሬስኡ፣ ነቲ ተቐቢሩ ሓመድ ዝበልዖ ሬሳስ ብመልኣኹ ገይሩ ክሕልዎ ከሎ ርኢና ኢና ማለት እዩ። ዘለዓለማዊ ነገራቱ እንታይ ክገብር ከሎ? ክጽብቕ ከሎስ ርኢናዮ ኢና ማለት እዩ። ስለዚ ህላውነት ኣምላኽ ምብሃግ ማለት እንታይ እዩ ተዳልኩምኒ? ዘለዓለማውነትካ ምጽባቕ ማለት እዩ። ኩሉ ነገራትካ እንታይ ምግባር ማለት እዩ? ምዕራይ ማለት እዩ። ስለዚ ምርጫ ናይ ሓደ ክርስትያን ህላውነት ኣምላኽ እምበር በረኸቱ ክኸውን ዘይብሉ፣ ነገራቱ ክኸውን ዘይብሉ፣ ነቲ ካብ ኢዱ ዝጽበዮ ነገር ጥራይ ክኸውን ዘይብሉ ማለት እዩ። ኣሜን? ኣሜን ዶ? ያ፣ ካልእ ኣብነት ምስ ንርኢ ድማ ኣብ ሉቃስ ምዕራፍ 10 ጥቕሲ 38 ብዛዕባ ማርያም ኣሎ። ሉቃስ ምዕራፍ 10 ጥቕሲ 38 ኣቢሉ ከምዚ ኢሎ። ክኸዱ ከለዉ ድማ ኮነ፣ ንሱ ናብ ሓንቲ ዓዲ ኣተወ፣ ማርታ ዝስማ ሓንቲ ሰበይቲ ኸኣ ኣብ ቤት ተቐበለቶ። ማርያም እትበሃል ሓብቲ ድማ ነበረታ። ንሳ ኸኣ ዘረብኡ ክትሰምዕ ኣብ ጥቓ እግሩ ኢየሱስ እንታይ ገይራ? ተቐሚጣ ነበረት። ማርታ ግን ብብዙሕ ምግልጋልን ጽዕር ነበረት። ደው ኢላ ኸኣ፣ "ጎይታይ፣ ሓብተይ ሓዲጋትኒ፣ በይነይ ከገልግል ዶ ግዲ የብልካን ኢኻ? እምበርከ ክትድግፈኒ ንገራ" በለቶ። ኢየሱስ ድማ መለሰላ፣ "ማርታ፣ ማርታ፣ ብብዙሕ ነገር ትጭነቕን ትጉሂን ኣለኺ። እቲ ዘድሊ ግና ሓደ ነገር እዩ። ማርያምሲ ካብኣ ዘይውሰድ ጽቡቕ ግደ ሓርያ ኣላ" ክብላ ከሎ ንርኢ ማለት እዩ። ሕሬታስ እንታይ እዩ ዝብሎ ዘሎ? ጥዑይ ሕሬት እዩ። ካብ ነገራት፣ ካብ መግቢ፣ ካብ ምስሳይ፣ ካብ ካልእ ካልእ ሲ ኣብ እግሪ ተቐሚጣ። ምኽንያቱ እቲ ንበልዖ ሕጂ ንሽቓቕ ክንጉሕፎ ኢና። እቲ ነገር ኢንጆይ ንገብሮ ባህትኡ በናኒ እዩ። ንሳ ግና ካብኣ ዘይውሰድ ዘለዓለማዊ ክሳዕ ህይወት ዘውርሳ ነገር እንታይ ገይራ ኣላ እዩ ዝብላ ዘሎ? ሓርያ ኣላ። ስለዚ ንምንታይ ትርብሽ ኣለኺ? ንምንታይ ትብሊ ኣለኺ? ምኽንያቱ እስኺ ዝረአ ነገር ትገብሪ ኣለኺ፣ እቲ ማርያም ትገብሮ ዘላ ግን ዝረአ ኣይኮነን። ከምቲ ዓለም ትፈርዶ ኣይኮነን፣ ከምቲ ዓለም ትርእዮ ኣይኮነን። ሰብ ምናልባት ላዕልን ታሕትን ተበለ፣ ብብዙሕ ኣንጊዩ ተተስአ፣ ኣምስዩ ድማ ተኣተወ ዘፍሪ ዘሎ ክመስለካ ይኽእል እዩ። ግን ከምኡ ማለት ኣይኮነን። ኢየሱስ ክርስቶስ ጎይታ እዩ። ስለዚ እዩ ብዛዕባ ማርያም ጎይታ ክዛረብ ከሎ ኣብ እግረይ ምቕማጣ፣ ህላውነተይ ንዓኣስ እንታይ እዩ ዝብላ ዘሎ? ጽቡቕ ሕሬት እዩ፣ ጽቡቕ ምርጫ እዩ። ንኹሉ ነገር ከዓ ክሳዕ ዘለኣለም እንታይ ክገብረላ እዩ? ከጽንዓላ እዩ። ንመዘከርታ እውን ኣብ ብዙሕ ነገር ተዘሪብሉ ኣሎ። ሓቀይ? ኢየሱስ ክርስቶስ ጎይታ እዩ። ካብ ምርጫ፣ ካብቲ ኣብ እግሩ ዝተላዕለ ኩሎም ዝወሰደቶም ምርጫታት ድሕርታ ናይ ኮንቨርዥን ናታ ድማኒ ኣብ ቅድሚ ኣምላኽ እንታይ እዮም ማለት እዩ? ብቑዓት ኮይኖም ርኢናዮም ኢና። ኢየሱስ ክርስቶስ ጎይታ እዩ። መጽሓፍ ቅዱስ እውን ክምስክረላ ከሎ ርኢናዮ ኢና ማለት እዩ። ስለዚ እምበኣርከ ሰባት ብምድረ በዳ ክሓልፉ ከለዉ እዚ ምርጫ እዚ ኩሉ ሻዕ ኣሎ ማለት እዩ። ረኣዮ፣ እግርኻ ክቑረጽ ደሊ ይብለኩም ነይሩ ብቐዳማይ እቲ ኣገልጋሊ። ረኣዮ፣ ትሓልፎ ዘለኻ ህይወት ብብዙሕ ድኽነት። ረኣዮ፣ ብብዙሕ ሕማም ትሓልፍ ኣለኻ፣ ብብዙሕ ጭንቀት ትኸይድ ኣለኻ። እንተ ኣተወካ በዚኣ መንገዲ ደይትርኢ፣ እንተ ኣተወካ ከምዚ ዘይትገብር ኢሎም ዘማኽሩ ውሑዳት ኣይኮኑን። ንናቶም ሪስፖንስ ክትህብ፣ ንናቶም ሸውሃት ክትመልእ፣ ንናቶም ዕግበት ከተርዊ፣ እንተ ደኣ ምርጫታትካ ቀይርካ፣ ምርጫታትካ ልክዕ ከምቲ ናይቲ ሃብታም ሰብኣይ ኣብ ማርቆስ ዝረኣናዮ ይኸውን ማለት እዩ። ወይ ምርጫታትካ ከም ናይ ሎጥ ክኸውን፣ ብዓይንኻ ዝሪኦ ነገራት ክትፈርዶም ኢኻ ማለት እዩ። ምኽንያቱ ንኣምላኽ ዝሪኦ ዝኽእል ሰብ ስለ ዘየለ፣ ህላውነት ኣምላኽ እንታይ ክኸውን ይኽእል እዩ? ንብዙሓት ክውሕዶም ይኽእል እዩ። ንብዙሓት ክረዝኖም ኣይክእልን ይኸውን። ንዓኻ ግና ብብዙሕ ነገር ሓሊካ ኣሎ። ኣሜን። እንታይ ኢልናዮ? ብዓብዪ ውርሻኻ ኢልናዮ ምሽ? ውርሻኻ ንሱ እንድሕር ኮይኑ፣ ምርጫኻ ንሱ እንድሕር ኮይኑ ሲ እንታይ ኢኻ እሞ ደሊኻ ካብኡ ንላዕሊ? ስለዚ እኮ እዩ ዋላ እቲ ዘማሪ እንታይ ኢልዎ? ምንጪ ዓይኒ ማይ ኢልዎ። ምንጪ ናይ ኩሉ ነገር እንተ ደኣ ሒዝካ ሲ ንምንታይ ኢኻ ነቶም ዝነትዑ ማያት እትምነዮም? እቲ ነታዒ ትፈልፋል እንድሕር ኣሎ ምሳኻ። ኣሜን ዶ? ንምንታይ ሃብቲ ትምነዮ እንድሕር እቲ ምንጪ ሃብቲ ኣሎ? እቲ ሃብቲ ይኮና ንጸልኦ ዘለና። ግን ብዘይ ህላውነት ኣምላኽ ዝርከብ ነገር ሲ እንታይ እዩ ፋይዱ? መወዳእትኡ እንታይ እዩ? በናን እዩ። ኣሜን። መወዳእትኡ እንታይ እዩ? ጠፋእ እዩ። መወዳእትኡ እንታይ እዩ ተዳ ኢልኩምኒ? ህይወትካ ከማን ክሳብ ኣብ ሪስክ ዝእትዩ ከም ናይ ሎጥ ማለት እዩ። ሎጥ ርኢናዮ፣ ኩሎም ዝወነኖም ነገራት ሒዝዎም ከማን ረስኪዩ ክገብሮም ኣይከኣለን፣ ከድሕኖም ኣይከኣለን። ኣሜን። ኣሜን ዶ? ኣሜን ዶ? ስለዚ እምበኣርከስ ሓደ ኣማኒ ኣብ ናይ ምድረ በዳ ህይወቱ በዚ ፈተነ እዚ ይፍተን እዩ ኩሉ ግዜ። ከምቲ ንእስራኤላውያን ዝረኣናዮም፣ "ኪዱ ደይቡ ናብታ መዓር ጸባን እተውሕዝ መሬት፣ ኣነ ግን ኣብ ማእኸልካ እንታይ ይገብርን እየ? ኣይድይብን እየ።" ከምዚ ክብለካ ከሎስ ትቃለስ ዶ ህላውነቱ ምሳኻ ክህሉስ በቃ ሕራይ በሊልካ ትኸይድ ናብ ውርሻኻ ማለት እዩ። እንታይ ይኸውን ምርጫኻ ኢሎም መዓልቲ። ስለዚ መእመን ኩሉ ግዜ ምርጫታትና እንታይ ክንገብር ይግባኣና እዩ ማለት እዩ? ከነዕሪ ይግባኣና እዩ። ንምርጫታትና ነገራትና ዲክቴት ክገብርዎም የብሎምን። ሽግርና ዲክቴት ክገብሮ የብሉን። መከራና ዲክቴት ክገብሮ የብሉን። ናይዛ ዓለም ጸቕጢ ዲክቴት ክገብሮ የብሉን። እቲ ንምርጫታትና ዲክቴት ክገብሮ ዝግብኦ ህያው ቃሉ ጥራይ እዩ። ኣሜን። ህላውነቱ ጥራይ እዩ። ኣሜን ዶ? ስለዚ ኣብ ዮሃንስ፣ ኣብ ቀዳማይ ዮሃንስ 3:18 ክዛረብ ከሎ፣ ምንም እኳ ልብና እንተነቐፈና፣ ኣምላኽ ካብ ልብና ዝዓቢ ስለ ዝኾነ ኢሉ፣ ንልብና ኣብ ቅድሚኡ ነህድኣዮ እሞ፣ በዚና ኸዓ ካብ ሓቂ ምዃንና እንታይ ንግበር ኢሉ? ንፈልጥ ኢሉ። Which means ንስኻ ልብኻ ስለ ዝነቐፈካ ወይ ካልእ ካልእ ዘይኮነስ፣ መጀመርታ ኣበይ ኢኻ ክትመጽእ ዘለካ? ናብ ህላውነቱ ኢኻ ክትመጽእ ዘለካ። ኣብ ህላውነቱ ምስ መጻኻ፣ ባዕሉ ህላውነቱ ነቲ ሃቐና ልብኻ እንታይ ክገብሮ እዩ? ወይ ከጽንዖ እዩ፣ ወይ ድማ ከምክኾ እዩ። እንተ ደኣ በኒኑ ስኢንካዮ፣ ደድሕሪኡ ፋሎ ኣየድልየካን እዩ። እንተ ደኣ ጸኒዑ ረኺብካዮ ግና፣ ንዕኡ ጽኒዕኻ ምሓዝ እዩ። ሰባት ብዙሕ ክብሉ ይኽእሉ እዮም፣ ዓለም ብዙሕ ክትትርጉሞ ትኽእል እያ። ኣንጻር ብዘሎ ማዕበላት ክትውንጨፍ ትኽእል ኢኻ፣ ክትከይድ ትኽእል ኢኻ። ግን ኣብ ልብኻ ኮንፊርሜሽን ስለ ዝረኸብካ፣ ኣብ ልብኻ ዘረጋግኣካ ነገር ስለ ዝረኸብካ፣ ሰላም ውሽጥኻ ስለ ዝተሓለወ፣ ካብ ህላውነቱ ዕረፍቲ ስለ ዘለካ፣ ኣበይ ትጸንዕ ማለት እዩ? ኣብቲ ምርጫታት ናይ ኣምላኽ ትጸንዕ ማለት እዩ። ኣሜን። ኣሜን ዶ? ካብኡ ዝተላዕለ ድማ ጥዑይ ምርጫ ይህልወካ፣ ጥዑይ ጎደና ይህልወካ። ናብቲ ዝተባህለልካ ጥራይ ደይኮንካ ትበጽሕ፣ ኣባጻጽሓኻ ኸዓ በየን ይኸውን? በታ ቅንዕቲ መንገዲ። ደቂ እስራኤል በጺሖም ዶ ናብ ከነኣን? በጺሖም ዶ? እያ። ክንደይ ወሲድሎም? 40 ዓመት። ብግዜ ከሲሮም፣ ኮለል ኢሎም በታ ቅንዕቲ መንገዲ ክኸዱ ይከኣሉን። ኣብ መንገዲ ኸዓ ብዙሕ ብልሽውና ገይሮም፣ ክሳዕ ንምራኽ ኣምሊኾም ማለት እዩ። Which means መንገዲ ቅድስና ኸዓ ኣይተጓዕዙን ማለት እዩ። መንገዲ ጽድቂ እንታይ ኣይገበሩን? ኣይተጓዕዙን። ስለዚ ምብጻሕ ጥራይ ደይኮነ ዘገድሶ ሓደ ኣማኒ ኣባጻጽሑ ኸዓ ቅኑዕ ኣባጻጽሓ ክበጽሕ ክኽእል ኣለዎ ማለት እዩ። ስለዚ እዩ ህላውነቱ ዝብህግ። ምኽንያቱ ካብ ህላውነቱ እንታይ ኣሎ? ዳይሬክሽን ኣሎ ኢልናዮ። ካብ ህላውነቱ እንታይ ኣሎ? ዳይሬክሽን ኣሎ። ዳይሬክሽን ከዓ በየን እዩ ዝወስደካ ኢልናዮ? በታ ቅንዕቲ መንገዲ። ናብ ዝደለኻዮ ጥራይ ኣይኮነን ደብጽሓካ፣ በታ ቅንዕቲ መንገዲ። ብዓይኒ ቅድስና እንተ ርኢናያ እታ ቅድስቲ ጎደና ይወስደካ። ብዓይኒ ቁመት እንድሕር ርኢናያ በታ ዝሓጸረት መንገዲ ይወስደካ። ብዓይኒ ህድኣት እንድሕር ርኢናያ በታ ህድእቲ መንገዲ ይመርሓካ። ብሸገርገር ኣይኮነን ዝመርሓካ ማለት እዩ። ማዕበላት ውሽጥኻ እናህደአ እንታይ ይገብረካ ማለት እዩ? ናብቲ ክትበጽሖ ዘለካ የብጽሓካ። ኢየሱስ ክርስቶስ ጎይታ እዩ። ኣሜን። እስከ ንእሽተይ ክንጸሊ። ሃሌሉያ። ምንጪ ዓይኒ ማየይ፣ ምንጪ በረኸተይ፣ ምንጪ ሰላመይ፣ ምንጪ ጽቡቕ ፍረይ፣ ንስኻ ኢኻ ኣምላኸይ፣ ንስኻ ኢኻ ኣምላኸይ፣ በይንኻ ኢኻ። ኢራብ ንዓይኒ ማያት ትናፍቖ፣ ከምኡ ድማ ነፍሰይ ንዓኻ ትናፍቕ ኣላ እስከ በሉ ኣሕዋተይ። ሎሚ ብህላውነትካ ክትረድኣኒ፣ ሎሚ እስኻ ምሳይ ካብ ምህላውካ ዝተላዕለ ንኹሉ ሽግራተይ ከተህድኦ ኣምላኽ ይጽሊ ኣለኹ በልዎ። ንኹሉ በዚ ጎደና እዚ ዝሓልፉ ኣሕዋተይ ክትረድኦም ይጽሊ ኣለኹ። የስ፣ ምንጪ ኩሉ ነገረይ ንስኻ ኢኻ። ምንጪ ሰላመይ ንስኻ ኢኻ። ምንጪ ዕረፍተይ ህድኣተይ ንስኻ ኢኻ እሞ በዚ ረፍዲ እዚ ኣምላኸይ ንኹሉ ዝሓልፎም ጎደናታት ክትከታተሎም ይጽሊ ኣለኹ። ዋዕ እንተመጸ ድርቂ እንተኾነ ኣየንክር፣ ምንጨይ ብሩኽ እዩ ወትሩ ካብ ምፍራይ ኣየቋርጽ። ዘለኣለም ህይወት ፈልፋሊ ዒላ የሱስ ረኺበ፣ ኣይሰግእን እየ ንዘለኣለም ሱር ሰዲደ። ፈልፋሊ ዒላ፣ ሃለሉያ። ንስኻ ፈልፋሊ ነገራተይ ኢኻ እስከ በልዎ። ብሩባ ሩባ ድነ ሞት እኮ ተኸድኩስ ክፉእ ኣይፈርሕን እየ ዝበለ ቃልካ እዩ ኣምላኸይ። ብዝሓለፍክዎ ጎደና እኮ ተሓለፍኩስ ክፉእ ኣይፈርህን እየ በልዎ። በዚ ረፍዲ እዚ ህላውነትካ እናጸማእኹ፣ በዚ ረፍዲ እዚ ህላውነትካ ሃንቀው እናበልኩ ክትረድኣና ኣምላኸይ ይጸሊ ኣሎ። ኢየሱስ፣ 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 ምንጪ ጽቡቕ ፍረይ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ። ኢየሱስ፣ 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 ምንጪ ሰላመይ ኢየሱስ፣ ኢየሱስ፣ ኢየሱስ።